ሰበር ዜናም ካብ ማእኸላይ ኮማንድ መንግስት ትግራይ ዝተውሃበ መግለጺ ካብ 18 ሓሰ ጀሚሩ ብሰራዊት ፋሽስት ስርዓት አብይ አሕመድን መላፍንቱ ስርዓት ወልቀ መላኺ ኢሳያስን ትግራይ መሊኻ አብ ኢድካ ንምእታውን ዘይተጠናቀቀ ህዝብ ናይ ምጽናት ፕሮጀክቶም ኣብ ውሽጢ ክልተ ሰሙን ንምዝዛም ዝዓለመ መጥቃዕቶም ኣብ ብርክት ዝበሉ ግንባራት ጅግና ሰራዊትና ብዘካየዶም ዕውታት ናይ ምክልኻልን ጸረ መጥቃዕትን ስርሒታት ቀዳማይ ምዕራፉ ከም ዝፈሸለ ዝፍለጥ እዩ። ካብ ዕለት 24 ነሓሰ ጀሚሩ መንግስቲ ውልቀ መላኺ ኢሳያስ ዘሎን ዘየሎን ሓይሉ ኣዋፊሩ ዝተሳተፈሎም ወራራት በቲ ዝድለ መንገዲ ከም ዘይከዱን ብዓሰርተታት ኣሽሓት ዝቝጸር ሓይሊ ጸላኢ ካብ ጥቕሚ ወፃኢ ኮይኑ ሳላ ጅግና ሰራዊትና ናይ ኣብይ ኣሕመድን ውልቀ መላኺ ኢሳያስን ናይ ሓባር ናይ ጥፍኣት ፕሮጀክት በቲ ዝደለይዎ መንገዲ ከም ዘይዕወት ብግልጺ ተራእዩ እዩ። ሰራዊትና ህዝቡ ካብ ፍጹም ብርሰት ንምድሓን ዝገበሮ ፍጹም ጅግንነትን ጽንዓትን ዝተመልኦ መስተንክር ኣብ ደንበ ጸላኢ ሓያል ራዕድን ሸበድበድን ፈጢሩ እዩ። ስለዚ እዩ ድማ ጸላእትና ዝተረፈ ሓይሎም ኣዋዲዶም ንሓንሳብን ንሓዋሩን ሰራዊት ትግራይ ንምብርካኽን ህዝቢ ትግራይ መሊእኻ ምጥፋእን የኽእለና ዝበልዎም ሙሉእ መጥቃዕትን ወራር ንምክያድ ብምሕላም ካብ መላእ ከባብታት ኢትዮጵያን ኩሎም መደበኛ ኣሃዱታት ፍሉይ ሓይልታት ኣምሓራን ፋኖን ሙሉእ ሰራዊት ኤርትራን ዕቑር ሓይልን ሚሊሻን ኣዋፊሮም ሎሚ 10 መስከረም ንግሆ ካብ ተከዘ ክሳብ ዓዲ ኢሮፕ ኣብ ዝርከብ ድፉዓትና ሙሉእ መጥቃዕቲ ጀሚሮም ኣለዉ። ብፍላይ ኣብ ዝሓለፉ ሒደት መዓልታት ብግንባር ጸለምትን ማይ ኩሕልን ዝገጠሞ ሰፍ ዘይብል ኪሳራ ዝሰንበደ ጸላኢ ሎሚ 10 መስከረም ኣጋወጋሕታ እዚ ምብራቕ ፋሽስት ኣብይ ዝበዝሕ ክፋል እዚ ሰሜናዊ ምዕራብን 3 ናይ ኮማንዶ ክፍለ ሰራዊታት ብተወሳኺ ብኣሽሓት ዝቝጸር ናይ ኣምሓራ ፍሉይ ሓይልን ፋኖን እንተዋፈር ብወገን ውልቀ መላኺ ኢሳያስ ሙሉእ ሰራዊት ኤርትራ ዕቑር ሓይልን ሚሊሻን ኤርትራን ብምውፋር ብወገን ዘላምበሳ ጸሮናን ራማን ከምኡ ውን ብወገን ዓደው ዓላ ሕረት ማይ ኩሕሊ ማይ ሑፃን ዝባን ገደናን ሰፊሕ መጥቃዕቲ ጀሚሮም ኣለዉ። እቲ ቀንዲ ትኩረት መጥቃዕቲ ናብ ኣድያቦ ዝገበረ ኮይኑ ኣብ ኩሉ ግንባራት ብዝተዋደደ መንገዲ ዝግበር ዘሎ እንትኸውን ጅግና ሰራዊትና ሕዚ እውን ከም ቀደሙ ብልሙድ ጅግንነትን ጽንዓትን ኣብ ምምካት ይርከብ። መንግስትን ህዝብን ትግራይ ኩናት ትግራይን ኢትዮጵያን ብሰላም መንገዲ ክፍታሕ ብዓለም ለኸ ማሕበረሰብ ዝቐረበ ጻውዒት ተቐቢሎም ምላሽ ኣብ ጽበይሉ እዋን ዝግበር ዘሎ መጥቃዕቲ ጸላእትና ንዓና ናይ ምጥፋእ ጉዳይ ናይ ሞትን ሕየትን ጉዳይ ገይሮም ከም ዝወሰዱ ብዘየማትእ መንገዲ ዘረጋግጽ ምዃኑ ማእከላይ ኮማንድ መንግስቲ ትግራይ ይኣምን። ዝኸበርካ ህዝቢ ትግራይ ኣብ ልዕሊኻ ዝተኣወጀ ዓሌት ናይ ምጽናት ወራር ክትምክት ደቅኻ ክቲትካ ብፍጹም ጅግንነትን ጽንዓትን መኸተኻ እናሳለጥካ መጺእኻ ኢኻ። ሕዚ እውን እንተኾነ ካብ ጽኑዕ መርገጽካ ንጻት እኳ ከይተዘናጋዕኻ እትገብሮ ዘለኻ ዘሕብን ተግባር ማእከላይ ኮማንድ መንግስቲ ትግራይ ዘለዎ ናእዳ ክገልጽ ይደሊ። ይኹን እምበር ሕዚ ገጢሙና ዘሎ ፈተና ካብ ማንም ግዜ ንላዕሊ ናይ ሕድሕድ ትግራዋይ ዝተማልአ ተሳትፎ ዝሓትት ናይ ህልውና ጉዳይ ምዃኑ ኣብ ግምት ብምእታው ኣብ እንገብሮ ዘለና ኩለ መዳያዊ መኸተም ሙሉእ ብምሉእ ክትኸትትን ሕልሚ ጸላእትና ንሓንሳብን ንሓዋሩን ንምፍሻል ኣብ እንገብሮ ርብርብ ጻዕርኻ ክትሐይልን ማእኸላይ ኮማንድ መንግስቲ ትግራይ ጻውዒቱ የቕርብ። ንህዝብታት ኢትዮጵያ ናይ ልምዓት ይኹን ካልእ ንቡር ኣጀንዳ ዘይብሉ ናይ ጥፋኣት ሓይሊ ደቅኻ ብኣማይት ኣሽሓት ናብ ሓው እናዳጐነም ንህዝቢ ትግራይ ንምምብርካኽ ዝገበሮን ዝገብሮ ዘሎን ናይ ዕንወት ወፍሪ ተወሰኽቲ ኣማይት ኣሽሓት ኸጠጥቕ ላዕልን ታሕትን ኣብ ዝብል ዘሎ ሓይሊ
تقاومها كتسمع تساوعيت يقرب بفلاي هزبتات محران عفارن كساب حزي زرأخم وقوان تاوي ملكتات كمزلو خينوم حزوان دكخو من زيتكم على ما درار حوز خونو الوديتاتي فحص لزلوم فاشتاو سرعات مشارقتون كاب زدالو ومساو ديان نموسا زجمركم وصعري أتناخيركم كتسلولوم نهزبي إرتران سراويت إرتران نايول كملاخي دليتن من ملاك الساب حزز خفل كايو رزين واقا يا أخل الكام دك خام نا أحاتو من مدفاء لحزب للوم هلونا إرتران مس زي قبلو وقنات حابيروم درار حووز غون اللوكونتات إنا تقاوم كا مسيخا إخام حزوون أتناخير كا كتسل هزبت قراي ناتو يهبن ناين داماتو يدلن دليتاتنام باهقتاتنام سلامن لمعاتن امبر عنوات كوينو اي فلتن اي خونن جيقنا سراوي التقراي كساب حزي زر اخايون مقلاس وزخبت جيقن الناتن صنعاتن كاب هزب خاز وسر كايوم خانون كمتغط سللون ما اخلاي كوماند منقست تقراي اسأب يقو يفلت نمقلاس وزشق قرفتناتات بدي خام أنس أبارق تعاوتات أمزقيب كأخام حزوون مس هزب خام عاوت نات كامخانو أيت أراترن ما خلاي كوماند من قست تقراي عسرت مسكرم كلتا شحن عسرت حموشتن عم تمرات هلواتنان دحنن نتنان بقلت سمنا تقراي تسعر